سدرا እግዚአብሔር كميقنيكم እግዚአብሔር አምላኽና ዝኸበርን ተመስገነን ይኹን ሕጅውን ከም ፍቃደ እግዚአብሔር ከም መጽሐፍ ቅዱስ ሓንቲ ጥቕሲ ከነንብብ ኢና እግዚአብሔር አምላኽ በትቃለቲ እንባረኸሉን እንቅደሰሉን ህይወትና ዝሕደሰሉን ክኸውን ቅዱስ ፍቃድ ይኹነልና እቲ ቃል ነቢይ ዕንባቆም ኣብ ትንቢቱ ዝተዛረበ ቃል ሰባት ካብ ቤት እግዚአብሔር ክወፁ እንከለዉ ሰባት ካብ መንገድ እግዚአብሔር ርሒቆም ብኻልእ መንገድን ጎደናታትን ክኸዱ እንከለዉ ንሕና እቶም ናይ እግዚአብሔር ቤተሰብ እቶም ናይ እግዚአብሔር ውሉድ ግና ክንብሎ ዝግባአና ወይ ክንብሎ ዘለና ቃል ትንቢት ዕንባቆም ምዕራፍ 3 ካብ ፍቕዲ 17 ክሳብ 19 ዘሎ ቃል ቃል ከም ዝብል ኦም በለስ ኣይክፈርን ኣታኽልቲ ወይን እውን ፍረ ኣይክህብን ኣውሊዕ ክጠልም ግሩህውን መግቢ ኣይክህብን ኣባጊዕ ካብ ደንበ ክጠፍኣ ኣሓውን ኣብ ደንበታት ክሰኣና ኣነ ግና ይብል ሽዑ ኣነ ግና ብእግዚአብሔር ክሕጎስ በኣምላኽ መድሓነይ ዕልል ክብል ልዑል እግዚአብሔር ሓይለዩ ንሱ ንኣጋረይ ከም ናይ ኢራብ የደልድለን ኣብ እምባታት ውን ክሕልወኒ ይብል እግዚአብሔር አምላኽ ስለቲ ቃላቱ ዝኸበረን ተመስገነን ይሁን ሰባት ካብ ደንበ እግዚአብሔር ርሒቆም ካብ መንገዲ እግዚአብሔር ተፈልዮም ኣብ ዝኸድሉ ዘለዉ ግዜን ሰዓትን ዓለም ኪንዮም ምስ ናይ እግዚአብሔር ቅድስናን በረኸትን ምንባር ኣብ ናይ ሓጢኣት ናብራ ንኽነብር ኣብ ተሰብከሉ ዘላ ሰዓት ፍረ ቅድስና ፍረ ጽድቂ ፍረ ትሕትና ፍረ ለውሃት ተሳኢንሉ ዘሎ ሰዓት ዋላውን ፍረ እንተተሳእነ ዋላውን ኣሓ ኣብ ደንበ እግዚአብሔር እንተዘይሃለዋ ዋላውን ኣባጊዕ ካብ ደንበ እግዚአብሔር እንተወፅ እቲ ቅድስናን ጽድቅን ክፈሪ ዝግብኦ ኣካል ወዲ ሰብ እውን ናይ ርክሰትን ሓጢኣትን እንተኾነ ኣነ ግና ብእግዚአብሔር ክሕጎስ እግዚአብሔር ሓይለዩ እግዚአብሔር ትምክሕተዩ እግዚአብሔር ናተይ በረኸት ኢሉ ዝነብር ሰብ ግና ክብሎ ዘሎ ኣነ ግና ብእግዚአብሔር ክሕጎስ በኣምላኽ መድሓነይ ዕልል ክብል ምኽንያቱ እግዚአብሔር ኣብ ዝወድቀሉ ሰንከልከል ኣብ ዝብለሉ እንተኾነ ከም ናይ ኢራብ ንኣጋረይ የደልድለኒ ንሱ ኸበርታዓኒ ንሱ ልዕል ከብለኒ ይብል እግዚአብሔር አምላኽ ዝኸበረን ተመስገነን ይሁን ስለዚ ንሕና እውን ከም ነቢይ ዕንባቆም ምንም እኳ እቶም ኣብ ጎንና ዘለዉ ሰባት ካብ መንገዲ እግዚአብሔር እንተተኣለዩ ካብ ደንበ እግዚአብሔር እንተረሓቁ ፍረ ጽድቂ ፍረ ቅድስና ክፈሪውን እንተዘይከኣሉ ንሕና ግና ብእግዚአብሔር አምላኽ ተሓጒስና ብእግዚአብሔር አምላኽና ዕልል እንዳበልና ኣብ ደንበ እግዚአብሔር ፍረ ጽድቅን ፍረ ቅድስናን ፈሪና ናቱ ውልዳት ኮይና ክነብር እግዚአብሔር አምላኽ ብጸጉ ይደግፈና እግዚአብሔር አምላኽ ዝኸበረን ተመስገነን ይሁን አሜን